ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ንሎማዓንቲ ምስ ሓደ ክቡር ሓውና ዶክተር ስቲፋኖስ ቢተው ዝተባህለ ጋሻ ናይዚ ቻነል ከላልየኩም እየ። ዶክተር ስቲፍ ኣብ ዓዲ እንግሊዝ ዝቕመጥ ኤርትራዊ ኮይኑ፣ ኣተሓሳስባኻን ኣመጋግባኻን ብምቕያር ኣብ ኩሉ መዳያት ናይ ህይወት ከመይ ኢልካ ዕዉት ኮንካ ትወጽእ ዝብል ኣምር ዝሓዘ ትምህርቲ ኣዳሊልና ዘሎ ሓውና እዩ። ዶክተር ስቲፍ ከምዚ ንሪኦ ዘለና ናይ ባዕሉ ናይ ዩቲዩብ ቻነል እውን ኣለዎ። እዚ ቻነል እዚ ቤት ትምህርቲ ዕቤት ተባሂሉ እዩ ዝጽዋዕ። ኣብዚ ቻነል እዚ ኣዝዮም ብዙሓት ኣገደስቲ ንህይወትና ጠቐምቲ ዝኾኑ ቪድዮታት ኣዳሊልና ኣሎ። ኣብዚ ቻነል እዚ ብምብጻሕ ሳብስክራይብ ጌርና ካብቲ ኣዳልይዎ ዘሎ ትምህርቲ ተቋደስቲ ክንከውን ይምሕጸን ማለት እዩ። ብተወሳኺ ዶክተር ስቲፍ ብውልቂ ኣቲና እንመሃረሉ ቤት ትምህርቲ እውን ኣዳልዩልና ኣሎ። ነዚ ቤት ትምህርቲ እዚ ኣክሰስ ክትረኽቡ እንድሕር ደኣ ደሊኹም፣ ኣብ መጨረሻ ናይዚ ቪድዮ ቴሌፎኑን ኢሜይሉን ክገድፈልኩም እየ። በዚ ቴሌፎን ወይ ከዓ ኢሜይል እዚ ብምግባር ከዓ ንዶክተር ስቲፍ ብውልቁ ክትረኽብዎ ትኽእሉ ማለት እዩ። ንሎማዓንቲ ግን ዶክተር ስቲፍ ኣብ ሕፅር ዝበለት ቪድዮ እንታይ እዩ ዝገብር፣ ትዳልይዎ ዘሎ ትምህርትታት ከ እንታይ ይመስል፣ ካብኡ ኸ ንሕና ከመይ ኢልና ተረባሕቲ ክንከውን ንኽእል ክገልጸልና እዩ። ናብታ ቪድዮ ክብለኩም እየ። Thank you። ሰላም ሰላም ኩልኻትኩም በብዘለኹሞ፣ ከመይ ኣለኹም? ከመይ ትኾኑ? እስከ ትምህርትና እንታይ ይመስል ወይ እንታይ ትሕዝቶ ኣለዎ? ንዓኻትኩም እንታይ ቀሪብልኩም ኣሎ? ንህዝቢ እንታይ ቀሪቡ ኣሎ? ቁሩብ ሌላ ክንገብር ወይ ከዓ እንታይ ይመስል ብሓፈሻ ከነርኢ። ብሓፈሻ ህይወትና እንተ ደኣ ርኢናያ፣ ኩሉ ዓይነት መልክዓት ኣማሊኣ ዝኸደት እያ። ማለት ሓደ ካብቲ ሓደ ዘይበልጸሉ ወይ ከዓ እቲ ሓደ ተጎዲሉ እቲ ሓደ ሙሉእ ዘይኮነሉ። እንተ ደኣ ርኢናዮ ኣእምሮና ወይ እውን ሓንጎልና እንተ ደኣ ኣልና፣ ኣተሓሳስባና እንተ ደኣ ኣልና፣ ልክዕ ምስ ስጋና ድማ ጎኒ ጎኒ ወይ ከዓ ምስ ኣካልና ድማ ጎኒ ጎኒ ይኸይድ። ማዕረ ማዕሪኡ ድማ ስምዒትናን ስምዒታዊ ምሕደራናን። ስለዚ ኣብ ህይወትና ነዚ ኣጠቓሊልና እንተ ደኣ ኣተሓሳስባና፣ ስምዒታዊ ምሕደራና፣ መንፈሳዊ ህድኣትና፣ ኣካላዊ ወይ ከዓ ስጋዊ ብቕዓትና፣ ጥዕናና፣ ድልዳለና እንዳማላእና እንድሕር ደይንኸይድ ኮና፣ ምናልባት ኣብ ህይወትና ሙሉእነት ዘይክንረክብ ንኽእል ኢና። ብሓቂ ሙሉእነት ክንረክብ እንተ ደኣ ኮና፣ ክንድልድል እንተ ደኣ ኮና፣ እዚ ማለት ከዓ እቲ እንምነዮ ህይወት ከነሕልፍ፣ እቲ እንምነዮ ህይወት ክንነብር እንተ ደኣ ኮና፣ ነዞም ሰለስተ መኣዝናት እዚኣቶም፣ ስምዒታዊ ጥዕናን ኣእምሮኣዊ ምሕደራን ኣእምሮኣዊ ወይ ከዓ ሓሳባዊ ቅሳነትን ኣካላዊ ብቕዓትን ጥዕናን እንተ ደኣ ሃሊና፣ ብዓቢኡ ኣብ ህይወት ሙሉእነት ክንረክብ። እምበኣር ነዚ ብስፍሕ ዝበለ ዘጠቓልል ኮይኑ ትምህርትና፣ ቁሩብ ድማ እቲ ኢልና ክንሪኦ ኢና በብሓደ። ብምንታይ ይጅምር? ኣብ ስምዒታዊ ምሕደራ ይመጽእ። ስምዒታዊ ብልሒ እንተ ደኣ ኣልና፣ ካብኡ ቀጺልና ስምዒታዊ ምሕደራ ክንኣቱ ኢና። ኣብ ስምዒት እንተ ደኣ መጺና፣ ወል ስምዒት ኣብ ኩሉ ህይወትና እዩ ተራ ዝጻወት። ኣብ ድድለየሉ ግዜ ኣሎ፣ ደይድለየሉ ግዜ እውን ኣሎ። ስለዚ እንተ ደኣ ከተህድኦ ደይትኽእል ኮንካ፣ ኣብ ህይወትካ እንታይ ዓይነት ናብራ ትነብር ብኡ ክትግዛእ ኢኻ ማለት እዩ። ኣብ ምንታይ ዓይነት ክፋል ናይ ህይወትና ተራ ይጻወት እንድሕር ኢልና፣ ኣብ ኩሉ፣ ንኣብነት ንበል ኣብ ናብራና፣ ኣብ ሓዳር፣ ኣብ ሓዳር ምናልባት ብዙሕ ጸገማት፣ ብዙሕ ላዕልን ታሕትን፣ ብዙሕ ምግርጫው እንተ ደኣ ንርኢ ኮና፣ ዓበይቲ ጸገማት ደጋራጭው፣ ደባእሱ፣ ድፈላልዩ ስለ ዘለዎ ኣይኮነን። እንታይ ደኣ ኣገባብ ኣመላልሳ፣ ኣገባብ ግብረ መልሲ፣ ኣገባብ ስምዒታዊ ምሕደራ፣ ኣገባብ ኣተኣላልያ ጥራይ ትጸገም። ኣብ ስራሕ እንድሕር መጺና ኸ፣ ቢዝነስና ከመይ ንኣልዮ፣ ክወድቅ ከሎ ከመይ ይስምዓና፣ ክምዕብል ከሎ ከመይ ይስምዓና፣ ከመይ ንኸይድ፣ እዚ እውን ኣብ ስምዒታዊ ምሕደራ ሙሉእ ብሙሉእ ዝተመርኮሰ እዩ። ከምኡ እውን ምስ ደቂ ስራሕና፣ ምስ ሓለፍትናን ምስ እንመርሖምን ከመይ ንዘራረብ፣ ከመይ ንኸይድ፣ ከመይ ብጸቕጢ ዶ ስራሕ ነሕልፎ ወይ እንዳተሓጎስና ስራሕ ነሕልፎ? እዚ ኩሉ ናብ ምንታይ ድምርኮስ እንድሕር ኢልና ኣብ ስምዒታዊ ምሕደራ። እዚ ክብል ከለኹ ግን ስምዒታት ማዕረ ክንደይ ነመሓድሮም፣ ማዕረ ክንደይ ንኣልዮም፣ ኣብቲ ደድልዩሉ ግዜ ንጥቀመሎም፣ ኣብቲ ደየድልዩሉ ግዜ ኸ ነህድኦም ክብል ስለ ዝደለኹ እየ። ምኽንያቱ ዝድለዩሉ ግዜ እውን ኣሎ። ንኣብነት ካብ ዘስግኣካ ነገር ከተምልጥ ክትሃድም ፍርሒ የድልየካ እዩ። ኣብዚ ሎሚ እዋን ግን ኣብቲ ደየድሊ ግዜ እዩ ሰብ ዝፈርሕ ዘሎ፣ ወይ ከዓ ኣብቲ ዘየድሊ ግዜ እዩ ሰብ ብፍርሕን ብወጥርን ዝኸይድ ዘሎ። ነዚ ኸ ከመይ ኢልካ ተመሓድሮ? ከመይ ኢልካ ኸ ትኣልዮ? ንምዃኑ ኸ ስምዒታዊ ብልሒ እንታይ ማለት እዩ? ከመይ ኢልካ ኸ ናብቲ ዘድልየካ ተምፅኦ? እዚ ብዕሙቕ ዝበለ ፅቡቕ ገርና ኣስፊሕና ንሪኦ። ሕጂ ስምዒታዊ ምሕደራ ክንብል ከለና ኣብ ኩሉ ዓይነት መዳያት ህይወት ንምዃኑ ስምዒታት እንታይ እዮም? ክንደይ ስምዒታት ከተለሊ ትኽእል? ኣብ መዓልቲ ክንደይ ስምዒታት ኣባኻ ይጋለጹ ወይ ከዓ ይረኣዩ? ስምዒታትካ ኣለሊኻ ከመይ ኢልካ ስምዒታት ሰባት ተለሊ? ስምዒታትካ ሓሊኻ ከመይ ኢልካ ስምዒታት ሰባት ከተሕሉ? ስምዒታትካ ኣማእዚንካ ከመይ ኢልካ ሰባት ከ ስምዒታቶም ከማእዝኑ ትሕግዝ? ብኡ መጠን ከዓ ነብስኻ ክኢልካ ሰባት ትሕግዝ ኣለኻ ማለት እዩ። ብዝተረፈ ስምዒታዊ ምሕደራ እንድሕር ደይ ንኽእል ኮና፣ ንኣብነት ነስተውዕለሉ ምስ ወለዲ ምስ ህፃናት፣ ኣዴታት ምስ ህፃናት ደቆም ክጋራጨው ዝውዕሉ፣ ከምዚ እዞም ቆልዑ እዚኦም ክብሉ ዝውዕሉ ወይ ከዓ ካልእ ካልእ ክብሉ ዝውዕሉ፣ ንበል ንኣብነት ኣብዚ ዘለናዮ ምዕራባውያን ሃገራት ሎሚ መቕፃዕ ከም ዘይፍለጥ ፅቡቅ ጌርና ንፈልጥ ኢና፣ ወይ ከዓ መሃረምቲ ከም ዘይፍለጥ። ግን እዚ እንዳፈለጠ ሰብ እንተ ደኣ ድሃርም ሃልዩ እቲ ጉድለት እንታይ እዩ እንድሕር ኢልና፣ ወል ክሃርም ስለ ዝደሊ ኣይኮነን፣ ምንየት ስለ ዘለዎ ናይ ምህራም ኣይኮነን። እንታይ ደኣ ወል ስምዒታቱ ከመሓድር ስለ ዘይክእል ብግቡእ ስምዒታቱ ክኣሊ ስለ ዘይክእል እዩ። ስለዚ ድማ እዚ ብደቂቕ ንሰርሓሉ ኢና። ብደቂቕ ከዓ ብክለሰ ሓሳብ ጥራይ ዘይኮነ ብክለሰ ሓሳብ ተረዲእና ብግብራዊ ስራሕ ሰሪሕና ኣብ ህይወትና ዓቢ ለውጢ እንገብረሉ መንገድታት እዩ። እንተ ደይ ኮይኑ ወል ህይወት ብጠጠመጠሞ ኣይትመሓየሽን እያ፣ ወይ ከዓ ክቕየር እየ ክልወጥ እየ ጥራይ ኣይትመሓየሽን እያ። ካብኡ ቀፂልና ድማ ርእሰ ቁፅፅር ወይ ከዓ ርእሰ ምሕደራ ወይ ከዓ ርእሰ ምልከት ኢልና እውን ብሰፊሑ ንምህር። ርእሰ ምልከት ክንብል ከለና እንታይ እዩ? ወዲ ሰብ ዝገብሮ ጠፊእዎ ኣይኮነን። እንታይ ክገብር ኣለዎ? ኣበየናይ ግዜ እንታይ ክገብር ኣለዎ? መዓሰይ፣ ብኸመይ፣ እንታይ ከ ክገብር የብሉን? ዝጠፍኦ ኣይኮነን ብዙሕ ነገር። እንታይ ደኣ ንነብሱ ክቋፃፀራ ኣይክእልን። ክገብሮ ዝግብኦ እንዳፈለጠ ኣይገብርን። ክገብሮ ዘይግብኦ እኳ ደኣ ክገብሮ ዘይግብኦ ምዃኑ እንዳፈለጠ ይገብር። እዚ ከዓ ምንታይ ይጎድል? ንገዛእ ርእሱ ክቋፃፀራ ኣይክእልን። ንገዛእ ርእሱ ክግስሳ ኣይክእልን። ንገዛእ ርእሱ ከመሓድራ ኣይክእልን። ንምዃኑ ኸ ርእሰ ምሕደራ እንታይ ማለት እዩ? ወይ ከዓ ርእሰ ምግሳፅ እንታይ ማለት እዩ? ወይ ርእሰ ምልከት እንታይ ማለት እዩ? ብደቂቕ እንተ ደኣ ነዚ ክንፈልጦ ክንመሃሮ እንተ ደኣ ክኢልና፣ ካብኡ ሓሊፍና ድማ እንተ ደኣ ኣብ መዓላ ኣውዒልናዮ ክንኣልዮ እንተ ደኣ ክኢልና፣ እምበኣር ዓወት ኣብ ርእሰ ምግሳፅ እዩ ዘሎ። ርእሰ ምግሳፅ ክንብል ከለና ግን ብደቂቕ፣ ምናልባት ኣነ ንስኻትኩምን ከመይ ተማሂርና ዓቢና እንተ ደኣ ኣልና፣ ወል ብደገ ብሰባት ተቐፂዕና ዓቢና ንኸውን ኢና። ብትኽክል ብደገ ተቐፂዕኻ ትዓቢ። ስለዚ ንደገ ትፈርሕ፣ ንሓለፍትኻ ትፈርሕ እሞ ኣብ ቅድሚኦም ነብስኻ ትቆፃፀር። ንፖሊስ ትፈርሕ፣ ንሃገር ትፈርሕ፣ ንካልእ ካልእ ትፈርሕ። ምክንያቱ ብደገ ተቐፂዕኻ ስለ ዝዓበኻ። ኣብዚ ንምህሮ ግን ከምኡ ኣይኮነን። ብደገ ክትቅፃዕ ዘይኮነ ወይ ከዓ ብደገ ከይብሉኒ፣ ሕጊ ናይ ሕብረተሰብ ከይጥሕስ፣ ሕጊ ናይ ፖሊስ ከይጥሕስ ዘይኮነ፣ ሕጊ ናይ ገዛእ ርእሰይ ከይጥሕስ፣ ከይብሉኒ ዘይኮነ፣ ባዕለይ ንባዕለይ ከይብላ፣ እቲ ክገብሮ ኢለ ዝኣመንኩሉ ክገብሮ፣ እቲ ክገብሮ የብለይን ዝበልክዎ ድማ ክገብሮ የብለይን ብምባል ኣብ መደብካ፣ ኣብ ውጥንካ፣ ኣብቲ ኩሉ ግዜ እትፈልጦ ነገር ክትነብር። ወዲ ሰብ ኣብ ዝፈልጦ ኣይነብርን እዩ። እቲ ጸገም ደኣ እንታይ እዩ? ኣብ ዝፈልጦ እንድሕር ዘይነብር ኮይኑ እንድሕር ኢልና ርእሰ ምግሳጽ እዩ ዝመጽእ። ሕጂ ድማ እዚ ርእሰ ምግሳጽ ዝብል ኣርእስቲ ብሰፊሑ ንሪኦን ንሰርሓሉን መደባት ሰሪዕና ድማ ሰባት ከመይ ኢሎም ነዚ ኣብ ግብሪ ከውዕልዎ ይኽእሉ ድማ ንኸይድ። ቀጺልና እውን ልምድታት ከዓ ንብል። ልምድታት ክንብል ከለና ወል ወዲ ሰብ ምናልባት ኣብዚ ሎሚ እዋን ብዝያዳ ልምዲ ክቕይር ብዙሕ ላዕልን ታሕትን ክብል ትሪኦ። ግን ልምዲ እቲ ኣገባቡ እንተ ደኣ ብግቡእ ደይሒዝካዮ ብቐሊሉ ዝቕየር ኣይኮነን። ምኽንያቱ ልምዲ መንነትና እዮም። ልምዲ ኣዝዮም ዓሞቕቲ እዮም። ልምዲ ሰረት ዝሓዙ እዮም። ክንዲ ዕድሜና ምሳና ዝመፁ እዮም። ስለዚ ልምድታተይ ክቕይር ኢልካ ብቐሊል ዝቕየር ኣይኮነን። መጀመርያ ክትፈልጦም ክትክእል ኣለካ። ብድሕሪኡ ድማ እቲ ኣገባብ ኣቀያይራ ድማ ክትሕዞ ኣለካ። ንዝኣክል ግዜ እውን ክትለማመዶም ክትክእል ኣለካ ነቶም ዘለኻዮም ሓደስቲ ልምድታት። ሕጂ እዚ እውን ብሰፊሕ ንሰርሓሉ ጥራይ ዘይኮነ፣ ካብ ክለሰ ሓሳብ ትምህርቲ ጀሚርና ናብ ግብራዊ ስራሕ፣ ከምኡ እውን ክትትል ወይ ከዓ ምክትታል ዝተሓወሶ ብደቂቕ እንምህረሉ ማለት እዩ። ካብኡ ቀፂልና ድማ ኣገባብ ምስትንፋስ። ምናልባት ምስትንፋስ ክንብል ከለና ብሕብረተሰብና እንድሕር ርኢናዮ፣ ወይ የስተንፍስ እንዲ እዩ ድብል ሰብ። እሱ ግን ኣይኮነን። ምስትንፋስን ደይ ምስትንፋስን፣ ወይ እንተ ደኣ ብህይወት ትነብር ሃሊኻ፣ ክሳብ ካብዚ ምድሪ ዓለም ትፍለ ተስተንፍስ ኢኻ። እቲ ሕቶ ግን ብቕኑዕ ተስተንፍስ ዶ? ከምቲ ከም ፍጡር ወዲ ሰብ ከተስተንፍሶ ዝግባኣካ ተስተንፍስ ዶ? ንሱ ይመጽእ እቲ ሕቶ። ሕጂ ኣብዚ እንታይ እዩ ምስትንፋስ ክንብል ከለና፣ ምስ ኩሉ ኣእምሮኣዊ፣ ኣካላዊ፣ መንፈሳዊ፣ ስምዒታዊ፣ ከምኡ እውን ኣካላዊ ጥዕናታትና ምስ ኩሉ ርክብ ኣለዎ። ስለዚ እንተ ደኣ በቲ ቅኑዕ ኣገባብ ደይተስተንፍስ እንተ ደኣ ኾንካ፣ ወል ኣብ ህይወትካ ኣብዞም ንብሎም ዘለና ኣእምሮኣዊ፣ ስምዒታዊ ወይ ከዓ ኣካላዊ ጥዕናታት ንብሎም ዘለና ኣብኡ ሙሉእነት ኣይትረክብን ወይ ከዓ ጥዕና ኣይትረክብን ወይ ከዓ ከምቲ ድድለ ከምቲ ክትኮኖ ዝግባእካ ኣይትኸውንን። ምናልባት ግን መብዛሕትኡ ሰብ እንታይ የጋጥም፣ ንሱ እቲ ሳዕቤን ኣይመስሎን፣ ንሱ እቲ ጸገም ኣይመስሎን። ስለዚ ድማ እንታይ ደኣ ኮይነ፣ ከምዚ ጋጢምኒ፣ ከምዚ ኮይነ እንዳበለ ይነብር። ወል እቲ ክትነብሮ ዝግባእካ እንተ ደኣ በገባብ ዘይትነብር ኮንካ፣ እቲ ክትገብሮ ዝግባእካ በገባብ እንተ ደኣ ዘይትገብሮ ኮንካ፣ ብትኽክል ኣካል ድማ ክደክም ናይ ግድን እዩ። ድሕሪ ድኻም ድማ ሕማም ክመጽእ ከኣ ተፈጥሮኣዊ ሳዕቤን እዩ። ስለዚ ድማ ኣገባብ ኣተናፍሳ ድማ ብግቡእ ንምህርን ንመርሕን። ካብኡ ቀጺልና ድማ የእምሮናን ኣተሓሳስባናን ብዓብዩ። ምኽንያቱ ኣቐዲምና ስምዒታዊ ብልሕናን ስምዒታዊ ምሕደራናን ክንብል ጸኒሕና፣ ስምዒታዊ ምሕደራ እውን ብደይ ኣተሓሳስባ፣ ብደይ ኣእምሮ ንበይኑ እውን ክኸይድ ስለ ዘይክእል፣ የእምሮና ኸ እንታይ ይመስል? እንታይ ዓቕሚ ኣለዎ? እንታይ ተኽእሎታት ኣለዎ? እንታይ ክንገብር ንኽእል? እንታይ ከ ክንገብር ኣይንኽእልን? ንምዃኑ ኸ የእምሮ ወዲ ሰብ፣ ኣነ ንስኻትኩምን ማዕረ ክንደይ ተኽእሎታት ኣለና? ጥዕናና ከነውሕስ፣ ቁጠባና ከነውሕስ፣ ወይ ከዓ ካልእ ኣድላይ እንብሎ ኣብ ህይወትና ከነውሕስ ሲ የእምሮና እንታይ ዓቕሚ ኣለዎ? ብኸመይ ከንጥቀመሉ? እዚ ኸዓ ብሰፊሑ ንርእዮ ማለት እዩ። እዚ ክንብል ከለና የእምሮ እንተ ደኣልና ጎኒ ጎኒ ድማ ሓሳብ ንብል። ሓሳብ ከዓ መሳርሒ ናይ ኣእምሮ እዩ። ስለዚ ሓሳብ ንምዃኑ ኸ እንታይ ማለት እዩ? ማዕረ ክንደይ ሓይሊ ኣለዎ? ከመይ ኢልና ኸ ነማእዝኖ ናብ ረብሓና ነውዕሎ? እንተ ደኣ ናይ ብሓቂ እቲ ተኽእሎታት ናይ ኣእምሮና ክንጥቀመሉ እንተ ደኣ ኾንና፣ ወል ኣገባብ ኣተሓሳስባ እውን ክንፈልጥ ንክእል ኣለና። ሓሳብና ከመይ ኢልና ነማእዝን እውን ክንፈልጥ ኣለና። ምናልባት ኣብ ደገ ደገ እንታይ ሰሚዕኻ፣ ወል ኣተሓሳስባኻ ክትቅይር ኣለካ ገለ ዝበሃል ብዙሕ ክዝረብ ሰሚዕኻ። ወል ኣተሓሳስባኻ ምቕያር ግን መዝሙር ኣይኮነን ስቕ ኢልካ ዝዝመር። እናቱ መንገድታት ኣለዎ። ኣተሓሳስባኻ ምቕያር ቀሊል እንተትኸውን፣ እዚ ኩሉ ሰብ ኣተሓሳስብኡ ንድሕሪት ዝኸይድ ዘሎ ኩሉ ክምዕብል ምኽኣለ፣ ኩሉ ቀልጢፉ ኣብቲ ደለዮ ምበጽሐ። ግን ቀሊል ኣይኮነን። ኣገባብ የድልየ እዩ፣ ጻዕሪ የድልየ እዩ፣ ግዜ የድልየ እዩ፣ ስልጠና እውን የድልየ እዩ። ስለዚ ድማ የእምሮና እንታይ ይመስል፣ እንታይ ተኽእሎታት ኣለዎ፣ እንታይ መሳርሒ ከይጥቀም፣ ሓሳባትና ኸ ማዕረ ክንደይ ተኽእሎታት ኣለዎም፣ ኣብ ምንታይ ደረጃ ኣለና ኣብዚ እዋን እዚ፣ ከመይ ኢልና ኸ ንቕይሮም፣ ከመይ ኢልና ናብ ረብሓና ነውዕሎም፣ ናብ ረብሓና ብምውዓል ድማ ከመይ ኢልና ተጠቀምቲ ናይቲ ኣዝዩ ኣዝዩ ተኣምራዊ ዝኾነ የእምሮና ንኸውን። ብዓብዩ ንሰርሓሉ። ቀጺልና ድማ ዝተጸልወ ኣእምሮ ኢልና ድማ ንምሃር። ማለት ዝተጸልወ ኣእምሮ ክንብል ከለና ምናልባት ኣነ ንስኻትኩምን ይሕመቕ ይጸብቕ፣ ይዕበ ይንኣስ፣ እዚ ደለናዮ ብሕሉፍ ህይወትና ተጸሊና ዝመጻና ኢና። ብሕሉፍ ህይወትና፣ ብሕሉፍ ታሪኽና፣ ብደቂ ሰባት፣ በጋጣምታት፣ ብትምህርቲ፣ ብምዕዛብ፣ ብምርኣይ ምስማዕ፣ ብኩሉ መዳያት ህይወት ተጸሊና ኢና ኣብዚ መጺና። ምናልባት ብዙሕ ጽቡቕ ክህልዎ ይኽእል እዩ፣ ብዙሕ እውን ጎደሎ ክህልዎ ይኽእል እዩ። ግን እቲ ጽልዋ ብኸመይ የጋጥም እንተ ደኣ ብደቂቕ ፈሊጥካዮ፣ ከመይ ኢልና ኢና ተጸሊና እንተ ደኣ ፈሊጥካ፣ ካብኡ ቀጺልካ ድማ ብኻልኣይ ደረጃ ሕጂ ኸ ናብቲ ንደልዮ ህይወት ከመይ ኢልና ንገዛእ ርእስና ንጸሉ፣ ንሰባት ንጸሉ ደይኮነስ መጀመርያ ከመይ ኢልና ንገዛእ ርእስና ንጸሉ፣ ንገዛእ ርእስና ብምጽላው ድማ ናብቲ ዘድልየና ህይወት ንመርሕ፣ እቲ ዝደለናዮ ሰብ ንኸውን፣ እቲ ዝደለናዮ ጥዕና፣ ቅነተ ኣእምሮ፣ ስምዒታዊ ምሕደራ፣ ቁጠባዊ ደረጃ ነማዕብል፣ ውልቃዊ ዕቤት ነማዕብል እንተ ደኣ ክንብል ክኢልና፣ ኣብዚ ድማ ኣዝዩ ዓሚቕ ዝኾነ፣ ኣዝዩ ሰፊሕ ዝኾነ ትምህርቲ ክህልወና እዩ። ምኽንያቱ ከም ሸለል ኢልካ ዝሕለፍ ኣይኮነን። እንተ ደኣ መቐይሮ ኢልና ክንዛረብ ኮና፣ መቐይሮ እንድሕር ኢልና ኣዝዩ ዓሚቕ ኣብ ውሽጥና ዝሰረተ ስለ ዝኾነ ብዙሕ ሰብ ክቕየር ይደሊ እዩ። ብዙሕ ሰብ፣ ኩሉ ሰብ ይቕየር ዝደሊ። ስለምንታይ ደኣ ዘይቅየር? ልዕሊ 95 ካብ 100 ወዲ ሰብ ግን ኣይቅየርን እዩ። ክቕየር እንዳደለየ። ስለምንታይ ደኣ ዘይቅየር እንድሕር ኢልና፣ ወል ናይ ብሓቂ ምቕያር እንታይ ማለት እዩ? ካበይ ትብገስ? ብዕምቆት ምፍላጥ የድሊ እዩ። እንታይነትና ከይፈለጥና፣ ስጋና እንታይ ይመስል፣ ኣካልና እንታይ ይመስል፣ የእምሮና እንታይ ይመስል፣ ኣተሓሳስባና እንታይ ይመስል፣ ስምዒታዊ ምሕደራና እንታይ ይመስል፣ ከመይ ኢልና ኢና እዚ ሕጂ ኮናዮ ዘለና ኮና እንተ ደኣ ጽቡቕ ገርና ፈሊጥና፣ እሞ ከመይ ኢልና ኸ እዚ እንደልዮ ሰብ ንኸውን ክንፈልጥ ድማ ቅልል ይብለልና። እሱ ምስ ፈለጥና ድማ ብድሕሪ እንታይ የድልየና? ልምምድ፣ ልምምድ፣ ልምምድ። እዚ ድማ ኣብዚ ናይ 6 ወርሒ ስልጠናና ብዓሚቕ ንሰርሓሉ። ጎኒ ጎኒ ድማ እንታይ ንሕዝ? ዕላማ። ኣዝዩ ንጹር ዝኾነ ዕላማ። ኣብዚ እውን እንታይ ኣብ ብዙሓት ሰባት ትሪኦ ዕላማ ዘለዎ ይመስሎ እሞ፣ ወል እንተ ደኣ ዕሙቕ ኢልካ ኣቲኻ ግን ዚሮ ይጸንሕ። ሕጂ ወዲ ሰብ ንጎ ንጎ ተብተብ ይብል፣ ንጎ ንጎ ተብተብ ይብል፣ ዕላማ ዘለዎ እዩ ዝመስሎ። እንተኾነ ግን ክራይ ገዛ ክኸፍል እዩ ተብተብ ድብል መብዛሕትኡ። እቲ ናይ ብሓቂ ዕላማ ግን ንሱ ኣይኮነን። ዕላማኻ ከተነጽር ከለኻ ግን ከመይ ኢሉ እቲ ዕላማኻ ኸ ኣቓልቦኻ ይሕዘካ? ኣቓልቦኻ ክንዲ ኣብቲ ኣሉታዊ ነገር፣ ኣብቲ ደየድልየካ ነገር፣ ኣብቲ ካልእ ክንዲ ዝኸይድ ኣብቲ ዕላማኻ ከመይ ኢልካ ትኣስሮ? እዚ ኣቐዲምና ክንብሎ ዝጸናሕና የእምሮኻ ከምኡውን ኣተሓሳስባኻ ከምኡውን ሙሉእ ስምዒታዊ ኣካይዳኻ ከመይ ኢልካ ኣብ ዕላማኻ ትገብሮ? ብንጹር ድማ እዚ ትሰርሓሉ። እዚ ብንጹር ክትሰርሓሉ ከለኻ ካብ ምንታይ ይጅምር እንድሕር ኢልና፣ ካብ ዕላማኻ ምንጻር። ዕላማኻ ክብል ከለኹ ከምዚ ዓበይቲ ዕላማ ጥራይ ኣይኮነን። ነፍሲ ወከፍ ህይወት፣ ነፍሲ ወከፍ እትገብሮ ስጉምቲ፣ ነፍሲ ወከፍ ምስትንፋስ፣ ነፍሲ ወከፍ ሰዓታት ብዕላማ ከመይ ኢልካ ተሕልፋ? ይዕበ ይንኣስ እትሕዞ ዘለኻ ዕላማ ክህልዎ እንድሕር ክኢሉ፣ ተዋህሊሉ ድማ ንሱ ኣብ መወዳእታ ንሱ እዩ እቲ ዓቢ ህይወት። እዚ ኸ ብኸመይ ተነጽሮ? ንምዃኑ ዕላማ ብኸመይ ተነጽር? ዕላማ ንኸነጽር ንኣብነት ኣብ ኣነ ዝሓዝክዎም ሰባት እሞ ኸዓ ኣለና ዕላማ ኢሎም ዝመፁ፣ እወ፣ ደሓር ምስ መርመርካዮ ዚሮ ይጸንሑ፣ ክሳብ ወርሒ ይወስደሎም ናይ ብሓቂ እዚ ዕላማኦም ከነጽሩ። እዚ ኸማን ናይቶም ኣለና ዝብሉ እዮም። እቶም የብልናን ዝብሉ፣ ወል እሱ ድማ ካልእ እዩ። ሕጂ ዕላማ ክብል ከለኹ ወይ ከዓ ንጹር ዕላማ ክብል ከለኹ ብቐሊል ዝረአ ኣይኮነን። ህይወትና ክመርሓና ዝኽእል፣ ወል እንተ ደኣ ናይ ብሓቂ ንጹር ዝኾነ ብግቡእ ዝተገልጸ ዕላማ እንተ ደኣ ደይሃልዩና ድማ፣ ብትኽክል ከም መዕርፎ ዘይብላ ወይ ከዓ ኮምፓሳ ዝጠፍኣ መርከብ ኣብ ባሕሪ ስቕ ኢላ ዕንክልል ትብል፣ ኣብ ህይወትና ድማ ዕንክልል እንዳበልና፣ ወል ዕድሜና ጥራይ ንበልዕ። ካብኡ ክንወፅእ እንድሕር ኮንና ግን ብሓቂ ምስራሕ የድልየና። ቀፂልና ብዓቢኡ ድማ ሓደ ዓቢ ናይ ኣተሓሳስባ ቅዲ ንኸነመሓይሽ፣ ናይ ኣተሓሳስባ ቅዲ ወይ ከዓ ፓራዳይም ሺፍት ኢልና ንፅውዖ፣ በቲ ዓቢ ናይ ቀንዲ መፀውዒ ናይ እንግሊሽ ቃል ከነውፅኦ ከለና፣ ኣተሓሳስባ ቅዲ ክብል ከለኹ እንታይ ማለት እዩ? ካብ ኩሉ ዓይነት ውህሉል ኣተሓሳስባና፣ ተፈጥሮኣና ኩሉ ገርና ደሎ ቀጸላ ኣብ ርእሲ ቀጸላ፣ ቀጸላ ኣብ ርእሲ ቀጸላ፣ ቀጸላ ኣብ ርእሲ ቀጸላ እንዳተዳራረበ መን ምዃንና ሰሪሕና ደሎ ጉዳይ እዩ። ነዚ ኸ ከመይ ኢልካ ካብቲ ናይ መጀመርያ ሰረቱ ሒዝካ ሓደ ብሓደ፣ ሓደ ብሓደ፣ ሓደ ብሓደ ትርድኦን ትቕይሮን? እዚ እውን ሓደ ካብቶም ንምንታይ ወዲ ሰብ ቀልጢፉ ዘይቅየር ወይ ከዓ ቀልጢፉ መቐይሮ ዘይገብር፣ ኣብ ጠባዩ፣ ኣብ ባህርያቱ፣ ኣብ ኣተሓሳስብኡ፣ ኣብ ስምዒታዊ ምሕደርኡ፣ ኣብ ግብረ መልሱ፣ ኣብ ቁጠብኡ፣ ኣብ ኩሉ ክቕየር እንዳደለየ፣ እዚ ኩሉ ድሌት እንዳሃለወ ንምንታይ ደይቅየር እንድሕር ኢልና፣ ወል ቀሊል ኣይኮነን። ዕምቆት ዘለዎ፣ ሰረት ዘለዎ እዩ። ሰረት ዘለዎ እንተ ደኣ ኮይኑ ድማ ክትርድኦ ክትክእል ኣለካ። ካብ ዚሮ ጀሚርካ፣ እንተ ደኣ ካብ ዚሮ ጀሚርካ ኩልንትናኻ ካብዛ ቅድም ክንብሎ ዝጸናሕና ስምዒታት እንታይ ይመስሉ፣ የእምሮና እንታይ ይመስል ኣሰራርሕኡ፣ ኣተሓሳስባና እንታይ ይመስል፣ ካበይ ከ ተበጊሱ፣ ልምድታት እንታይ ይመስሉ፣ ዓቕሊ ምግባር፣ ትዕግስቲ ምግባር፣ ከምኡ እውን ነብስኻ ምግሳጽ ወይ ከዓ ነብስኻ ምምላኽ እንታይ ይመስል፣ እንታይ ከ ትጥቀም፣ እንታይ ሜላታት ትጥቀም፣ ቅድሚ እንታይ ሜላታት ትጥቀም፣ ከመይ ኢሉ ከ ቆይሙ፣ ከመይ ኢልና እዚ ኮናዮ ዘለና ሰብ ኮና፣ እንተ ደኣ ብግቡእ ክንፈልጥ ኮና፣ እቲ ክንኮኖ እንደሊ ንኽንከውን ከዓ ኣይክሽግረናን እዩ፣ ኣይክኸብደናን እዩ። ሕጂ እንታይ እዩ ውልቃዊ ዕብየት ኢልና እንድሕር ሒዝና፣ ላዕሊ ላዕሊ ምምሃር ጥራይ ኣይኮነን። ምምሃር ብዙሕ ሰብ ተማሂሩ እዩ። መቐይሮ ግን ብዙሕ ሰብ ኣይኮነን ዝቕየር፣ ብዙሕ ሰብ ኣይኮነን ዝሰጋገር። እቲ ምስጢር ኣብ ምንታይ ኣሎ እንድሕር ኢልና፣ ዕሙቕ ኢልካ ብዛዕባ ውሽጣዊ ልምድታትካ፣ ልምድታት ክብል ከለኹ ናይ ኣተሓሳስባ ልምድታት፣ ናይ ስምዒታት ልምድታት፣ ናይ ኣካይዳ ልምድታት፣ ናይ ምስትንፋስ ልምድታት፣ ናይ ኣዘራርባ ልምድታት፣ ኩሉ ዓይነት ህይወትና፣ ልዕሊ 95 ካብ ሚእቲ ህይወትና ብልምዲ እዩ ተመሪሑ ዝኸይድ። ብልምዳዊ ኣካይዳ፣ ልምዳዊ ኣተሓሳስባ ከይተረፈ። ነዚ እንድሕር ከመይ ኢሉ ከምኡ ኮይኑ ክንፈልጦ ክኢልና፣ ካብኡ ቀፂልና ድማ እሞ ከመይ ኢለ ክቕይሮ፣ እንታይ ሜላታት ክጥቀም እንድሕር ኢልና፣ ብሳልሳይ ደረጃ ድማ እቲ ልምምድ እንተ ደኣ ገርናዮ፣ እቲ ናይ መቐይሮ ልምምድ እንተ ደኣ ገርናዮ፣ ንደኣክል ግዜ ድማ እንተ ደኣ ገርናዮ፣ ኣብዚ መቐይሮ ይመፅእ። እምበኣር ነዚ ብግቡእ ንክንሰርሓሉ ናይ 6 ወርሒ ስልጠና ኣለና። ኣብዚ ናይ 6 ወርሒ ስልጠና ክብል ከለኹ በቲ ክለሳዊ ሓሳብ ትምህርቲ፣ ኣብ ርእሲኡ ድማ ብውልቂ ውልቃዊ ክትትል ዝመልኦ ኣዝዩ ዓሚቕ፣ ከምኡ እውን ጽልዋ ኣእምሮ ኣብ ልዕሊ መድሃኒት እውን ንብል። ጽልዋ ኣእምሮ ኣብ ልዕሊ መድሃኒት ክንብል ከለና ድማ እዚ ኸዓ ኣብ ተምሃሮይ ኣዝዩ ኣዝዩ ዓቢ ውፅኢታዊ ድረኸበ፣ ክንደይ ተምሃሮ መድሃኒት ብባኮታት ካብ ገዝኦም ኣውፂኦም፣ ክንደይ በቢግዚኡ ዝተዋህለለ ናይ ስድራ ሙሉእ ብባኮታት ኣውፂኦም ዝጓሓፍዎ መድሃኒቶም ብምጉሓፍ፣ የእምሮኦም ብምስትኽኻል፣ ኣነባብሮኦም ብምስትኽኻል ጥራይ ሙሉእ ጥዕንኦም ዝወነኑ ዝመስከርዎ ብዙሓት እዮም። እዚ ኸዓ እንታይ እዩ? የእምሮ እንታይ ይመስል? ናብቲ ኣቐዲምና ክንብሎ ፀናሕና ኢና ንከይድ። የእምሮ እንታይ ይመስል? እንታይ ብቕዓት ኣለዎ? እንታይ ሓይሊ ኣለዎ? ከመይ ኢልካ ኸ ኣብ ረብሓኻ ተውዕሎ ወይ ከዓ ከመይ ኢልካ ኸ ትጥቀመሉ? ከመይ ኢልካ ከምቲ ክትኮኖ እትደሊ ከም ትኸውን ጌርካ ትሰርሓሉ? ልዕሊ መድሃኒት ብኣእምሮኻ ጥራይ ከመይ ኢልካ እቲ እትደልዮ ሰብ ክትከውን ትኽእል? ምናልባት ብሓሳብ ጥራይ ክደክም ከም ትኽእል፣ ብሓሳብ ጥራይ ክሓምም ከም ትኽእል ሰብ ኩሉ ይፈልጥ እዩ። ካብኡ ቀፂልና ድማ ብሓሳብ ጥራይ ክንፍወስ፣ ብሓሳብ ጥራይ ክንጥዒ፣ ብሓሳብ ጥራይ ክንጥንክር፣ ብሓሳብ ጥራይ ክንህብትም ከም ንኽእል እውን ጎኒ ጎኑ ናቱ ጎናዊ ሳዕቤን እዩ። ስለዚ እዚ ድማ እንታይ የድልዮ እንድሕር ኢልና፣ ወል ዕሙቕ ዝበለ ርድኢትን ሜላን፣ ካብኡ ቀፂልና ድማ ልምምድ። ነዚ ከዓ ብዕምቆት ንሰርሓሉን ኣብ መቐይሮ ወይ ከዓ ኣብ ምስግጋር ደቂ ሰባት፣ ኣብ ምስግጋር ህይወት፣ ካብ ውልቀ ሰባት ጀሚርካ ናብ ስድራ ቤታት ከመይ ይሰርሕ ድማ ኣድቂቕና ንሪኦ። ካብኡ ቀፂልና ድማ ኣመጋግባና ምስ ህይወትና። ኣመጋግባና ክንብል ከለና ወል ንሕና ኩሉ እንትናና እንተ ደኣ ርኢናዮ እውን በቲ እንበልዖ መግቢ ኢና ተሃኒፅና ኣብ ዝደለናዮ ንበፅሕ። ምናልባት ብዙሕ ሰብ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ ክብል ሰሚዕኻ። ወል ካብቲ ከምዚ ኮይነ ዝበለካ ካብኡ ተበጊስካ እንታይ ከም ድምገብ ከዓ ክትነግሮ ትኽእል እያ። ምክንያቱ ውፅኢት ናይ ኣመጋግብኡ ስለ ዝኾነ። ኣመጋግባ ክንብል ከለና ድማ ከምዚ ናይ ሎሚ ኣብ ምዕራባዊ ዓለም ኣዝዩ ጸላዊ ኮይኑ ዘሎ፣ እቲ ናይ ብሓቂ ጽሩይ መግቢ ክትረክብ ኣዝዩ ኣስጋኢ ኮይኑ ዘሎ፣ እሞ ኣብ ርእሲኡ ድማ እንተ ደኣ ፍልጠት ዝጎደሎን ኣቓልቦ ዝጎደሎን ኣነባብራ እንተ ደኣ ትነብር ኮንካ፣ ክንደየናይ ጥዕና ከይትውንን፣ ክንደየናይ ከምቲ ድድለ ጽቡቕ ንጥፈት፣ ጽቡቕ ሓይሊ ዝተሓወሶ ህይወት ከይትውንን። ካብኡ ውፅእ ኢልካ እንተ ደኣ ክትነቅሕ ጀሚርካ፣ ከተስተውዕል ጀሚርካ፣ ክትሓስብ ጀሚርካ፣ ክትመሃር ጀሚርካ፣ ክትስልጥን ጀሚርካ፣ ብምቕፃል ድማ ኣብ ግብሪ ከተውዕሎ እንተ ደኣ ጀሚርካ ግን ብድበለፀ ጥዕናኻ ከተውሕስ ትኽእል። ጥዕናኻ ብምውሓስ ድማ ህይወትካ ክትመርሕ ትኽእል። እቲ ካልእ ዘድልየካ ናይ ቁጠባ ድዩ፣ ናይ ትምህርቲ ድዩ፣ ናይ ክእለት ድዩ፣ ወይ ናይ ኩሉ ዓይነት ዕብየት ከተምጽኦ ትኽእል። ስለ ዝኾነ ድማ ብዛዕባ ኣመጋግባና ድማ እንታይ ይመስል ብዕምቆት ከኣ እዚ እውን ጎኒ ጎኒ ን6 ወርሒ ዝኸይድ ንምህር። ምናልባት ኣብዚ ትምህርቲ ተሳሒሎም ዝወጹ ሰባት ናይ ገዛእ ርእሶም ኣብ ገዝኦም ሄርባል ላይፍ ከዳልዉ ዝኽእሉ፣ ኖ ሄርባል ላይፍ ካብ ደገ ዕሹግ ምግዛእ ዘይኮነስ ኣብ ገዝኦም ከመይ ገይሮም የዳልዉ ባዕላቶም። እቲ ኣሎ ዝበሃል ቀመማት ከመይ ገይሮም የዳልዉ፣ ከመይ ገይሮም ብሓቂ ኣብዚ ሎሚ እዋን ጽሩይ መግቢ ዘይርከበሉ ዘሎ ግዜ ከመይ ኢሎም ጽሩይ መግቢ ናይ ደገ ምትእትታው ዘይብሉ ኣብ ገዝኦም ባዕላቶም ጽሩይ መግቢ የዳልዉ። ሰልጢኖምን ብሓቂ ኣብ ግብሪ ውዒሎሞን ኣብ ጥዕንኦም ከኣ ርኡይ ለውጢ ሪኦምሉን ከምዛ ኣቐዲመ ዝበልክዎ መድሃኒቶም ጉሒፎምን እዮም ዝወጹ። እዚ ከኣ ሙሉእ 6 ወርሒ ጎኒ ጎኒ ይኸይድ። ጎኒ ጎኒ ክኸይድ ከሎ ከኣ ማዕረ ማዕሪኡ ድማ ምክትታል እንዳተሓወሶ እቲ እትረኽቦ ጥዕናውን ካልእን ጥዕናዊ ረብሓን መቐይሮን ጎኒ ጎኒ እንዳኸደ፣ ልምዳዊ ምቕያር ጎኒ ጎኒ እንዳኸደ ን6 ወርሒ ስልጠና ንህብ ማለት እዩ። ምናልባት እንተ ደኣ እቲ ብዝደቐቐ ደሊኹም ክትረኽቡኒ ትኽእሉ ኢኹም። ቁጽሪ ቴሌፎነይ ኣብኡ ኣሎ፣ ኢሜይለይ ኣብኡ ኣሎ። ብሓፈሻ ግን ብስፍሕ ዝበለ ክገልጾ እንተ ደኣ ኮይነ፣ ኣብ ሓጺር ግዜ ናይ 6 ወርሒ ስልጠና ክትገልጾ ኣይትኽእልን ዲኻ። በቲ ሕጽር ሕጽር ዝበለ ኣርእስቱ እንተ ደኣ ሒዘዮ ግን ከምዚ ይመስል። ብዓቢኡ ድማ እቲ ቀንዲ ኣብዚ መቐይሮ ዝገብሮ ግዜና ኣጥፊእና ውልቃዊ ምክትታል ስለ ንገብረሉ እቲ ሰብ እንታይ ይኸውን? ይተባባዕ፣ ሓይሊ ይረክብ፣ ምኽሪ ይረክብ፣ ፍናን ይረክብ፣ ኣብ ግብሪ የውዕሎ። ኣብ ግብሪ እንድሕር ኣውዒልካዮ ድማ ክጠቅም ናይ ግድን እዩ ወይ ከዓ ባህርያዊ ውፅኢት እዩ። ኦኬ፣ እምበኣር ምክትታልኩም እንዳመስገንኩ ናይ እዛ መደብ ኣብዚ ክዓጹ እየ። እንተ ደኣ ምናልባት በዚ ስልጠና ተገዲስና እቲ ሊንክ ወይ ከዓ ናይ መመዝገቢ ሊንክ ኣብ ታሕቲ ወይ ከዓ ኣብቲ ናይ ዲስክሪፕሽን ክገድፎ እየ። እቶም ግዱሳት ዝኾንና በቲ ሊንክ ኣቲና ክንምዝገብ ወይ ከዓ ብቁፅሪ ቴሌፎነይ ብዋትስኣፕ ክትረኽቡኒ ትኽእሉ ኢኹም። ብዝተረፈ ሰሰናዩ፣ ሰናይ መዓልቲ፣ ምሸትና ዝኾነ እውን ሰናይ ለይቲ፣ ሰናይ ቅነ። ቻው።